ሰላም ጥዕና ይሃበለይ ተኸታተልቲ መደብ ዳሜራ ኢንተርቴይንመንት፣ ንሎሚ ሰሉስ 18 ጉንበት ዝተዳለወ ዕለታዊ ዜና እንሆ። ንምክትታልኩም ብኽብሪ ዝዕድም ዮሴፍ ተስፋ ብርሃነ። ፈለማ ኣርእስታቱ። ጎንፂ ኣብ መንጎ እስራኤልን ፍልስጤምን ይቕጽል። ሰበ ስልጣን ታይዋን ህዝቢ እታ ሃገር ከይርበሽ ይምዕዱ። ልኡል ሃሪ በቲ ዓባቢኡ የማርር። ኢሎን ማስክ ብቢትኮይን ከሰላስሎ ንዝሓሰበ ዕዳጋ ሰሪዝዎ። ሓላፊ ውድብ ሕቡራት ሃገራት ኣንቶኒዮ ጉተረስ ኣብ ሊብያ ዘለዉ ወጻእተኛታት ወተሃደራት ካብታ ሃገር ክወጹ ጸዊዑ። ኣብ ውሽጢ መኪንኡ መንጽሂ ተጠቂሙ ሽጋራ ዘትከኸ ሰብኣይ ሓደጋ ይበጽሖ። ዝኸበርኩም ተዓዘብትና፣ ምስ ኣርእስታት ዜና ኢኹም ጸኒሕኩም፣ ዝርዝራቱ ይስዕብ። ትማሊ ናብ ሰንበት ኣብ ዘውግሕ ለይቲ፣ እስራኤል ኣብ ቃዛ ብዝፈጸመቶ ደብዳብ ነፈርቲ ጉድኣት ዝርከቦም ውሑዳት ሰለስተ ሰባት ከም ዝሞቱ ሰብ መዚ ጥዕና እታ ሃገር ገሊጾም። ከም ግብረ መልሲ ናይዚ፣ ሚሊሻታት ፍልስጤም ንከተማ ቴል ኣቪቭ ዕላማ ዝገበረ ምውንጫፍ ሮኬት ከም ዘዛይድዎ ምንጭታት ይገልጹ። በዚ መሰረት፣ ነበርቲ እታ ከተማ ንቡር ንጥፈታቶም ተደሪቱ፣ ኣብ ትሕቲ ምድሪ ኣብ ዝርከብ ታለናት ክዕቆቡ ከም ዝተቐሰቡ እቲ ጸብጻብ ወሲኹ ይሕብር። እዚ ከምዚ ኢሉ እንከሎ፣ ቀዳማይ ሚኒስትር እስራኤል ቤንያሚን ናታንያሁ ኣብዚ ሻሙናይ መዓልቲ ኣቑጺሩ ዘሎ ረጽሚ ሃገሩ ኣብ ልዕሊ ዕጡቓት ሓይልታት ሓማስ ነተካይዶ ዘላ መጥቃዕቲ ከም ተበርኾ ኣፍሊጡ። ህሉው ኩነታት እዘን ሃገራት ናብ ምሉእ ኲናት ከይዓርግ ዝሻቐላ ማሕበረሰብ ዓለም፣ ጉዳየን ህጹጽ ፍታሕ ረኺቡ ኣብ መንጎአን ዝተፈጥረ ጎንጺ ክሃድእ ጸዊዖም። ዛጊት ኣብዚ ክሳብ ሕጂ ክዓርፍ ዘይከኣለ ጎንጺ፣ ብወገን ፍልስጤም ህጻናት ዝርከቦም ኣስታት 192 ሰባት ክሞቱ እንከለዉ፣ ብወገን እስራኤል ድማ 10 ሰባት ከም ዝሞቱ ይፍለጥ። ሰበ ስልጣን ታይዋን ህዝቢ እታ ሃገር ብሰንኪ እቲ ለበዳ ኮሮና ቫይረስ ንምግታእ ዝወጸ መምርሒታት ከይሽበሩ ተማሕጺኖም። ንሳቶም ነዚ ዘፍልጡ ዘለዉ፣ ድሕሪ እቲ መንግስቲ ንክልተ ሰሙን ትካላት ናይ ምዕጻውን ከምኡውን ምትእኽኻብ ሰባት ንምቕናስ ናብ ደረጃ 3 ክብ ኣቢሎም ኣብ ዘመሓላለፍዎ መልእኽቲ፣ ጸኒሑ ኣብ ዕዳጋታት እታ ሃገር፣ ብፍላይ ኣብ ርእሲ ከተማ ታይፐይ ዝተፈጥረ ዘይምርግጋእ ዕዳጋ ኣብ ዝተኸሰተሉ እዋን እዩ። ናይ ዓይኒ መሰኻኽር ኣብ ዝሃብኦ መግለጺ፣ ዓበይቲ ትካላት ግሮሰሪ ጥርሐን ከም ዝተረፋን፣ ብፍላይ ጠለብ ኢንዶሚን መንጽሂ ኢድ ሶፍትን ሰማይ ከም ዝዓረገን ሓቢሮም። ድሕሪ ንልዕሊ ሓደ ዓመት ዝወሰደ ምቅርራብ ንምምካት ለበዳ ኮሮና ቫይረስ፣ ብቑዕ መሳርሒታትን እኹል ቀረብን ጥረ ነገራትን ኣለና ዝበለት ፕረዚደንት እታ ሃገር ታይ ኢንግ፣ ሰባት ከይተረበሹ መዓልታዊ ህይወቶም ክመርሑ ተላብያ። እዛ ለበዳ ኮሮና ቫይረስ ካብ ዝጅምር፣ ካብ ሃገራት ኤስያ ዝወሓደ መልከፍትን ሞትን ዝተራእየላ ሃገር፣ ኣብ ዝሓለፈ ወርሒ ጀሚሩ እቲ ለብዒ ቀስ ብቐስ ክውስኽ ድሕሪ ምዕዛባ እያ ነዚ ሕጊ ከተርቅቕ ተቐሲባ። ወዱ ንቻርለስ ዓባይ ብሪጣንያ ዝኾነ ልኡል ሃሪ፣ ብዛዕባ ኣተዓባቢኡ ኣመልኪቱ ኣብ ዝሃቦ መግለጺ፣ ዕድመ ቁልዕነቱ ኣብ ዓንኬል ቃንዛን ስቅያቱን ዝተጠምረ ምንባሩ ድሕሪ ምትንብሁ፣ ንስድራ ቤቱ ብፍላይ ድማ ንወላዲኡ ኣብ ኣተዓባቢኡ ብዝኽተሎ ዝነበረ ኣተሓሕዛን ኣተሓሳስባን ከም ዝነቐፎ ሓቢሩ። ኣብቲ ምስ ተዋሳኢ ዳክስ ሺፔርድ ኣብ ኣርምቼር ኤክስፐርት ዝበሃል መደብ ኣብ ዝገበሮ ቃለ መሕተት፣ ኣባል ንጉሳዊ ስድራ ቤት ኮይንካ ክትዓቢ ልክዕ ከም ኣብ መካነ እንስሳ ዘለኻ እዩ ዝበለ እቲ ልኡል፣ ዘረብኡ ብምቕጻል፣ እንተ ደኣ ኣነ ኣቐንዛዊ ዝኾነ ተመክሮ ኣሕሊፈ፣ ኣቦይ ወይ እውን ኣባላት ስድራ ቤተይ በዚ መንገዲ ተጸልዮም ስለ ዝሓለፉ ክኸውን ይኽእል። ስለዚ ነዚ ዓንኬል ህይወት ክበትኮን ናብ ካልእ ከይሰጋገር ኣበርቲዐ ክጽዕር ጥራይ እዩ ዘለኒ ዝበለ ልኡል ሃሪ፣ በዚ ዝሃቦ መግለጺ ስድራ ቤቱ ክሕጎሳ ከም ዘይክእላ ኣጥዕየን ዝፈልጣ መራኸቢ ብዙሃን የዒንተን ናብዞም ንጉሳዊ ስርዓት ከዝራ ዝቐስበን ውዑይ ኣጋጣሚ ረኺበን ኣለዋ። ወናኒ ኩባንያ መካይንን ተሰላን ካልኦት ቴክኖሎጂን ትካላት ዝኾነ ቢሊዮነር ኢሎን ማስክ ብዲጂታላዊ ባጤራ ማለት ብቢትኮይን ክሽየጥ ዝነበሮ ውጥን ሰሪዝዎ። ኢሎን ኣብ ናይ ትዊተር ሕሳቡ ኣብ ዘመሓላለፎ መልእኽቲ፣ ነዚ ውሳነ ክውስን ዝደረኾ ምኽንያት ቢትኮይን ጠንቂ ብከላን ዕንወት ኣከባብን ከይከውን ካብ ምስጋእ ዝነቐለ ምዃኑ ሓቢሩ። ደቓይቕ ኣብ ዘይመልእ ግዜ ነዚ ጽሑፍ ምስ ዘርግሖ፣ ዋጋ ቢትኮይን ብዓሰርተታት ሚእትታት ክቕንስ እንከሎ፣ ዕዳጋ መሸጣ ብርኪ ተሰላ እውን ብተመሳሳሊ ኣሃዝ ቀኒሱ። ኣምሳያ ናይዚ ካብቲ ዝውንኖ 166 ቢልዮን ዶላር፣ ኣስታት 20 ቢልዮን ዶላር ስለ ዝኸሰረ፣ መጠን ሃብቱ ናብ 145.5 ቢልዮን ዶላር ከም ዝጎደለ ተሓቢሩ። ከም ዝዝከር፣ ኣብ ወርሒ መጋቢት 2021 ዓማዊል ካብ ትካሉ መካይን ክዕድጉ ምስ ዝደልዩ ቢትኮይን ክጥቀሙ ከም ዝኽእሉ ኣብ ዝሓበረሉ ግዜ፣ ካብ ብርክት ዝበላ ትካላት ተጣበቕቲ መሰላት ኣከባቢ ከቢድ ተቓውሞ ከም ዝጎነፎ ይፍለጥ። ኣብ ሊብያ ኣካል እቲ ዝሓለፈ ዓመት ኣብ መንጎ ሓይልታትን ዕጡቓትን ተኩሲ ናይ ምቁራጽ ዝወጸ ንድፊ፣ ንናይ ደገ ሓይልታት ካብታ ሃገር ክወጹ ብመሰረት ዝተፈጸመ ስምምዕ፣ ሓላፊ ውድብ ሕቡራት ሃገራት ኣንቶኒዮ ጉተረስ፣ ሃገራት ምዕራብ ነዚ ስምምዕ ኣኽቢረን ወተሃደራተን ካብታ ሃገር ክስሕባን ኣብ ልዕሊ እታ ሃገር ጸኒዑ ዘሎ ማዕቀብ ክለዓልን ኣተሓሳሲቡ። ኣብቲ ንቤት ምኽሪ ውድብ ሕቡራት ሃገራት ኣብ ዝሃቦ መግለጺ፣ ጥጡሕ ምስግጋር ስልጣን ናብ ሓድነታዊ መንግስቲ ሊብያ ክትግበር፣ እዚ ድማ ነታ ሃገር ዳግማይ ሓቢራ ሰላም ክዓዝዝን ሓድሽ ተስፋ ክስኩዓላን ከም ዝኽእል ወሲኹ ሓቢሩ። ኣብዚ ብምቕጻል ነቲ ኣብ መወዳእታ እዚ ዓመት ክሰላሰል ተወጢኑ ዘሎ መረጻ ብሰላም መታን ክካየድ ኣብ ቁጠባን ፖለቲካውን ከምኡውን ጸጥታውን ጉዳያት ሓገዝ ከይንፈጋ ተማሕጺኑ። እዛ ብነዳዲ ዘይቲ ሃብታም ዝኾነት ሃገር ብድሕሪቲ 2011 ብሓይልታት ኔቶ ንመዓመር ቀዛፊ ካብ ስልጣኑ ንምእላይ ዝኸፈትዎ መጥቃዕቲ ናብ ፍጹም ሕንፍሽፍሽ ከም ዘምርሐት ዝፍለጥ ኮይኑ፣ ርእሰ ከተማ ትሪፖሊ ቤት ጽሕፈቱ ብሕቡራት መንግስታት ኣፍልጦ ዝረኸበ ማእከላይ መንግስትን ኣብ ምብራቓዊ ክፋል እታ ሃገር ዝዓስከረ ብኮማንደር ከሊፋ ሓፍታር ዝምራሕ ዕጡቕ ሓይልታት ተመቓቒሉ ኣብ ክልተ ደንበታት ከም ዝተገማምዐ ይዝከር። ኣብ ሕቡራት መንግስታት ኣሜሪካ ተቐማጢ ሜሪላንድ ዝኾነ ውልቀ ሰብ ኣብ ውሽጢ መኪንኡ ሳኒታይዘር መንጽሂ ኢድን ተጠቂሙ ሽጋራ ድሕሪ ምትካኹ መኪንኡ ሙሉእ ብሙሉእ ከም ዝተቓጸለት ተሓቢሩ። እዚ ኣብ መዐሸጊ ሓደ ዓቢ ግሮሰሪ ኣብ ውሽጢ መኪንኡ ከሎ ዘጋጠሞ ሓደጋ ወናኒኣ ፈኲስ ቃጸሎ ኣብ ሰለፉ ኣጋጢሞ ኣብ ሆስፒታል ክንክን ይካየደሉ ከም ዘሎ ተፈሊጡ ኣሎ። መብዛሕትኦም ሳኒታይዘራት ብቐሊሉ ናይ ምቅጻል ባህሪ ከም ዘለዎም ዝሕብሩ ክኢላታት ጥዕና፣ ሰባት ኣብ መዓልታዊ ህይወቶም ጥንቃቐ ብዝመልኦ መንገዲ ክጥቀምሉ ይምዕዱ። ዝኸበርኩም ተዓዘብትና፣ ሎማዓንቲ ዘዳለናዮ ዜና እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ካልእ ግዜ ብኻልእ መደብ ክሳብ ንራኸብ፣ ሰላም።